ኣብ ስጋ ተጣቢቆም እንታይ ይገብሩ? ናይ ስጋ ሕመም የምፁ፣ ናይ ስጋ ዱ የምፁ። ወንድ ዛር አይነጥላ ሰይጣን ወንድ ዛር አይነጥላ ሰይጣን ኣብ ደቂ ኣንስትዮ ዘርእዮ ፀባይና ባህርያት ክልተ ዓይነት አይነጥላ ኣሎ። ወንድ ዛር አይነጥላ ሰይጣን፣ ወንድ ዛር አይነጥላ ኣጋንንት ይበሃሉ። እዚ ኣብ ደቂ ኣንስትዮ ዝረአይ ርኩስ መንፈስ ዛር እዩ። በተለይ እዚ ወንድ ዛር አይነጥላ ሰይጣን፣ ወንድ ዛር አይነጥላ ኣጋንንት ከምቲ ኣከባቢ ዘሎ ሰብ ይፈላለዩ። እዚ መንፈስ እዚ እዚ ርኩስ መንፈስ እዚ በተለይ አይነጥላ ኣይሕምምን እዩ። ውሽጢ ዕድልካ ይዓፅወካ፣ ውሽጢ ጉዳይ ተሃሊካ ወረቃቅትካ ይጋርደልካ። ደቂ ኣንስትዮ ሓዳር ንኸይገብራ ዝጋርደን ዋላ እኳ እዚ ንሓዳር ዝኸውን ነገር እኳ እቲ መንገዲ እኳ ተተኸፈተ ሓዳር ተገበረት እኳ ሓዳር ምስ ገበረት ከዓ ውላድ ንኸይትወልድ ከዓ ዝዓፅዋ ውላድ እኳ እንተተቐበለት እንተተዋሃበት እኳ ምስ ተወለደት ቆልዓ ከዓ ኦቲዝም ንክኸውን ከዓ ይገብር። ክንደይ ኣዋልድ ኣሕዋትና በዚ መንፈስ እዚ ተታሒዘን ንቁም ነገር ንሓዳር ዝምነያ ዝብህጓ ግን እቲ ዝደልዮ ነገር ከይረኸባ ዕድሚአን ዝደፍኣ ብዙሓት እየን። ኣብ ናይ ዓለም ዳንኬራና ጭፈራ እቲ ንእስነታ ክተሕልፎ ክትውዕል ከላ እዚ መናጢ መንፈስ ግን ኣብ ውሽጢ ኮይኑ ሓዳር እንታይ ክገብረልኪ ሓዳር ኣይጠቕመክን እዩ እናበለ ብውሽጢ እናሸኽሸኸ ኣብ ምስተያት 3 ግዜ 4 ግዜ እናኣተወት ገፃ ልብስቲክ እናገበረት እናተቐባብአት ውሽጢ እስኹም እኮ መልክዕኛ ኢኽ እናበለ ሓይሊ ዝህብ መንፈስ እዩ። እዚ መንፈስ እዚ ካብ ንፋስን ካብ ሓውን ተፈጢሩ ማንም ሰብ ከዓ ክፈልጦን ክላልዮን ኣይኽእልን እዩ። ትሰግድን ትጸልይን ትጾውምን ቤተክርስትያን ትመላለስን ትቆርብን ተኾይና ግን እዚ ብውሽጣ ዘሎ ዘድፈጠ ርኩስ መንፈስ ክትፈልጦ ትኽእል እያ። አለበለዛ ስቁኢልካ ኣብ ናይ ስጋዊ ጉያ ተኾይኑ ግን ዘሪኦ ፀባያትና ባህርያት ናይ በዓሉ ዝኾነ መንገዲ ኣሎ። ሓደ ኣዋልድ ብቁንጅነአን ይምክሓ፣ እቲ ቁንጅነአን ትጉዝነአን እናርአያ ብውሽጢ እንታይ ኢልክዮ ሰብኣይ እንታይ ገብረልኪ ሰብኣይ እናበለ ሓዳር ንኸይትገብር በይና ስቁኢላ ዕድሚያ ሙሉእ ንኽተሐልፍ ዝገብረን መዓት ኣዋልድ ኣሕዋትና ኣለዋ። ሰብካ እንታይ ይብል እዚ ኩሉ ቁንጅና ሒዛ እዚ ኩሉ ጉብዝና ሒዛ ሰብኣይ ዘይተኣቱ እንታይ ኣበር ኮን ይህልዋ ይብሉ። ኣየ ሰብ ውሽጣ ዘሎ ዘይፈለጥኩም ዳእዋ ኣበር ትብሉ። ንሳ ፈትያ ኩን ተተኣይስራ ተታሒዛ ንሓደ ሓዲአን ከም ሰብኣይ ኮይኑ ይሕዘን እዩ። ለይትና መፀ ክፉእ ስራሕ ይሰርሕ ዋላ ምስ ሰብኣይ ዘለዋ ሰበይቲ ከም ሰበይቲ ኢሉ ይሕዛ እዩ። ለይትና መፀ ይጋሰሳ ኩሉ ግዜ ቀፃሊ ክመፃ ከሎ ትለምዶ ምስ ለመደቶ ንሰብኣያ ትፀሎ እኽኽ ትብሎ ትፀርፎኻ ተዋርዶ ከዓ እቲ ናይ ለይቲ ዝመፅእ መዓዝ ዝመፅእ እናበለትካ ልባናዊ ይንጥልጠል ተዘይመፅኡ ተተሪፉ በዓላ ሂወታ ክትሓልፍካ ትገብር።
ክንደይ ኣብ ሓዳሮም እንታይ ኮይና እዛ ሰበይቲ ሕጂ ተቐይራትኒ ቀደም ከምዘይነበረትን ሕጂ ግን ኣብ ዝቐረባ ግዜ ዘምፅአቶ ፀባይ ንዓይ ክትርአኒ ከላ ትቑኢላ ትፀልአኒ ክትርአኒ ከላ ከቢድ ቃል ትውርውረለይ እንታይ ኮነ ኣነ በድለያ እናበለ ወይኑ የጉረምርም ወይኑ መንገዲ እናኸደ እናተዛረበ ይኸይድ ወይኑ ኣብ ስራሕ እናሰርሐኻ ይዛረብ እቲ መናጥኻ ብውሽጡ ኮይኑ ይስሕቕ ይቕልጥ ክንደይ ሓዋትናኦም ሓዳረን ዝተፈትሓ በተለይ ኣብ ደገ ሲንግል ማም እናተባሃላ ሓዳረን ፈቲሐን ብናይ መንግስቲ ዝመሓዳደራ መዓተ ሸሓት እየን በዚሐን ከዓ በተለይ ኣብ ደገ ከዓ ሰብኣይን ሰበይትን ንፍትሕ ክበሃል ከለው ቅድሚኣ እዮም ዝጎዩ ምክንያቱ እቲ መንፈስ ዝመርሖም እያ ዓይነ ጥላ ዝለዓለ እጃም ዘለዎ ኣብዚ እዩ ሓንቲ ሰበይቲ ሓንቲ ጓል በዓልቲ ሓዳር ተኮይና እቲ ምስጢር ናይ ገዛኣ ንመሓዛ ጉጥጉጥ ጠቢላ እያ ተዛረባ ኣብ መሓዛኣ ዘሎ ዓይነ ጥላኻ እንታይ ገደሽኪ ክስኸ ኣብዚ ብዙት ንካራተቲ ንስኺ ገዳ መንእሰይ እኮ ኢኺ ገዲፍክ ፋ ዘይትብሉ ደገ ወፂኽ እናበለት ምክሪ ትባ እሞ ናይዚ መሓዛኣ እናሰምዓ ዝተፋትሓ መዓት እየ ዋላ እኳ እቲ በዓል ገዛኣ ኣረ በጃኺ ግደፊ ክብላ ከሎ ኣሻፈረይ ዝብላ መዓት እየን ኣነ እኮ ሰብኣይ ኮይንካ ሰብኣይ ኢለ እኮ ሒዘካ ሰብኣይ እኮ ይትመስለኒ ማል ምንቁሻሽካ ይመፅእ ጠርፊ እስኻ እኮ ሰብኣይ የኾንካ እንትብሎ እዚ መን እዩ ኣብ ውሽጣ ዘሎ ዓይነ ጥላ ኣፋ ከፍ ኢሉ ነቲ በዓል ገዛኣ በዓል ቃል ኪዳና ተንቋሽሹ ቀንዲኻ ኣብ ሓዳር በኣስን ጭቕጭቕን ዘምፅእ ዓይነ ጥላ እዩ በተለይ ዓይነ ጥላ ኣብ ደቂ ኣንስትዮ ኣብ ማህፀነን ከፍ ዝብል ኣብ ማህፀን ከፍ ኢሉ እንታይ ይሰርሕ ተይልኩም ሓደ ማህፀን ናይ ምሽታት ፀባይ የምፅእ ካልኣይ ምሕኻኽ ሳልሳይ ኣብቲ ማህፀን ጉጉር ምውፃእ ራብዓይ ኣብ ውሽጢ ማህፀንካ ሓዊ ምልቃቕ ምቅፃል እስካዕ ተንፀርፅር ኣይገብረክን ሓምሻይ ምስ በዓል ገዛኣ ርክብ ክትገብር ከላ ብቃንዛ ትቁንዞ ይገብራ ተረዲኹም ዶ እዚ ናይ ዓይነ ጥላ ሲራ እዩ ካሊኻ ናይ ኣዴታታ ናይ ወርሓ ኣበባ ኣብ ዘይመዓልቱ ንክመፅእ ገዳም ክትኸደ ኮይና ከይኸደት ደም ናይ ኣዴታታ ናይ ወርሓ ኣበባ ንክመፅእ ናብ ፀበል ቦታ ተሓሲባ ከምኡ ብድንገት ዘምፅእ ሓደ ሓዋትና ካብ መንገዲ እናኸዳ ፈሳሲ ዝፈሰነሎ እዚ ናይ ዓይነ ጥላ ሲራ እዩ ክትፈልጦ ኣለክ ናይ ዓይነ ጥላ ሲራ እዩ መብዛሕትአን ከዓ መንኮራዕ ኩዕትኽን ጥንቢ ዘሽቶ ተተኻድን ክሎ ዝወዓልክን ተመሊስክን ኳ ክትክደና ዘይትኽእላ ንዓርስኽን ኳ ርእስኽን ይሕመክን ከዓ እቲ መንኮራዕ ኩዕትኽን ሽታ እዚ ዓይነ ጥላ እዩ ካሊኻ እቲ ሃፋኽን ተውፅኦ ሽታ ሕማቕ ንክህልውካ ይገብር እንትንፋስክ እውን ከምኡ እዚ ናይ ዓይነ ጥላ ሲራ ክፋት ምዃኑ ፍለጣ ዓይነ ጥላ ኣብ ውሽጥኻ ኮይኑ ኣብ ሕልና እውን ይቕመጥ እዩ ቀዲሙ እቲ ጉዳይካ ዝዓፅወልካ በተለይ ዓይነ ጥላ ዘለዋ ሰበይቲ ፀባያት ዘርእያ ፀባያ ከምዚ እዩ ቀልጢፋ ትናደድ ተፀራፊት እያ ካልኣይኻ ምግቢ ካብቲ ልዕል ካብቲ ልቕም እያ ተብል ምግቢ ሱ እያ ትበልዕ ኣይርዳእን ግን ልቕም ካልኣይ ምስ ኣብ ገዛ ጭቕጭቕ ይዝህሉ ምስ ሰብኣያ ጭቕጭቕ ንደቂ ቆልዑታ ትራገም ትፃረፍ ሪኹም ዶ ዓወጭወጭውጥካ የብላ በቃ የናድዳ ሰው ካለ ምንም ነገር እዚ ዓይነ ጥላ ከም ዘሎ ፍለጣ በተለይ
أبدك أنستو خوين نسؤننا نسخاكو سؤال يخون كان سؤال مسير خاكو يترأين النابل كالم الزراو نبع الكار هنا كواخم زدو قوموا إلى الختزارة قال أي أين طلع يمنا إيد كايز حزكا كل جزء يمنا إيد يزحز لمنتا يمنا إيد إنما اعتبرلو يمنا إيد مقبل نبالعلو يمنا إيد نأجزي عامر حالو نرخبلو سلاز غدا يمنا إيد يوم قادة طرو تقادة ديوم كالاي عين طلع زلاتا سبيتي قاتل زراعة تودي ليت مسؤول عام وسيلو ركب يقبل قاتل زراعة تودي ليت يمسء مسا ركب يقبل اجماني عين طلع مخالف فلوتو አደገኛ መንፈሱ አይነ ጥላ ዘላታ ሰበይቲ ምግብ ብጣዕሚ ትበልዕ ብጣዕሚ ካሰቲ ይገብራ ንሓደ ሓደንካ የቕጥነን በተለይ ወንድ ዛር አይነ ጥላ ሰይጣን ኣብ ሕልናና ኣእምሮ ይዝቕመጥ አይነ ጥላ ዘላታ ጓል ኣንስተይቲ ርእሳ ይሓኽኻ ፍርቂ ርእሳ እምኒ ይኸውን ፀጉራኻ ይበንን ይወፅእ እናተቆራረጠ ፀጉራ ማለት እዩ ካሊኻ ኣብ ፀጉራኻ ቀለም ምቕባእ ቀለም ንኽትቀብእ ይገብራ ካሊኻ ኣርተፍሻል ፀጉሪ ንኽትውስኽኻ ካሊእ ሓደ ሓደ እንታይ ይገብረን ፀጉረን ይላጥዮ ንኽቆርፆኻ ይገብረን በተለይ ኣብ ግዜ ፀሎት ክትፀሊ ክትብል ከላ ዝኾነ ስራሕኻ ይገብረላ ወይ ደቃ ክርብሹ ወይ ከዓ ዝኾነ ስልኪ ድወል ይገብር እንድሕር ኣብ ግዜ ፀሎት ዋይ ወደ ከድቅስ ምግቢ ከብልዖ እንዳይ ከይመሸኒ እናበለት እቲ ፀሎተኻ ንኽተኣጓጎል ይገብር ኣብ ፀሎት ቦታ ተኣትያኻ ድቃስ ድቃስ ይለቀላ ናብቶም ቅዱሳት ስእሊ ንኸይትርኢኻ ዓይና ይዕምታ ጠጠው ኢላ ከይትፅሊ ዘኾነስ ከፍ ኢላ ብመዓንኮራ ከፍ ኢላ ንኽትፅሊኻ ይገብራ ድሕሪ ፀሎት በኋላ ናይ ጥርጥር መንፈስካ ውሽጣ ክሓድርካ ይገብር ከፍ ክትብል ከለኻ ሽምጣ ይሕዛ ሽምጣ ገጥ ኣብል ይሕዛ ካብኡኻ ፈስኻ ይለቀባ ፈሲ ኣብ ፀሎት ፈሲ ቆላት ንኽትፈስኻ ይገብራ ገና ስግደት ከይሰገደት ዓይንኣ ናይ ምዕማት ባህሪ የምፅእ ዓይንኻ ናይ ምዕማት ባህሪ የምፀልካ ካሊእ ኸዓ ካብ ማህፀን ዝኾነ ፈሳሲ ንክፈስስ ማህፀን ምሕኻቕ ማህፀን ውሽጢ ምቅፃል ኣብ ማህፀን ጫፍካ ላይ ዝኾነ ሕበጥ ነገር ንክወፅእ ናይ ወርሓ ኣበባ ተዛባላቢ ናይ ወርሓ ኣበባ እናተቃያየረ ንክመፅእ ናይ ሓደ ሓደን ኣሕሊፉ ይመፅእ ካሊእ ኸ ጥንሲ ተኮይና ናይ 4 ወርሒ ናይ 5 ወርሒ ናይ 5 ወርሒ ንክጭንግፍ ይገብር ኩሉ ግዜ ዛር አይነ ጥላ ሰይጣን ካብ ማህፀን ኣይፍለይኒ በተለይ ዛር አይነ ጥላ ዘላተ ሰበይቲ ወረኛ እያ ካልኣይኻ ሓደ ፀሎተኛ ሰብ ተሃልዩ ነቲ ፀሎተኛ ሰብ ክትቕልድን ክትሽፎን እያ ትርኢ
مقلات خالي سم وطاء نتطلعي سب وين نتطلعي تقول ازي ناي نطلع سيراي قال ايغا بقرا ايدا مغو نختبلع يغبرا بيمان زي خونس بقرا ايدا مغو نختبلع بقرا ايدا سلام نختبل بقرا ايدا زخونه ነገር نختገብر يغبرا ازي اي نطلعي قال ايغا كتصوعا كلها كم زي سمعتك يفززا كتصوعا كلها